ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 33 ክፋል። ንጽባሒቱ ንግሆ ኣብ ቤት ጽሕፈት ናታን፣ ሚያን ናታንን ኣብ ቅድሚ ሰለስተ ደው ዝበላ ሓደሽቲ ሞዴላት ኮፍ ኢሎም ነበሩ። ቅድሚኡ መዓልቲ ሓደሽቲ ንኣሽቱ ሞዴላት ንምርካብ ተዘራሪቦምስ ድሮ ሚያ ኣብ ውሽጢ ሓደ መዓልቲ ብተግባር ኣውዒላቶ። ካብ ሰለስቲኤን ኣየነይቲ ከም ትምረጽ እውን ዳርጋ ወሲናያ ነይራ። ብሓርፋፍ ገምጋም ደቂ 16 ዓመት ይኾና እየን። ነዋሕቲ፣ ሰብ ነዊሕ መሓውር፣ መልክዐኛታት እየን። ሚያ ኣብ ጎኒ ናታን ኮፍ ኢላ ንሰለስቲኤን ጠመተተን። ሸፋሽፍታ ከቢሳ ጠመታኣ ናብ ናታን ጠውያ። እንታይ ርእይቶ ኣለካ? ኣብ ኩሉ ናይ ፋሽን ሾው ዝነበረ ውድድራት ድሕሪ ምድላይ እዚአን ረኺበ ኣለኹ። እዛ ማእኸለይቲ ኣርየል እዩ ሽማ። ምስ ኣማ ብዙሕ ዘመሳስል ኣለዋ። እንታይ ይመስለካ? ናታን ናብታ ኣብ ማእኸል ዝነበረት ዝነውሐት ጓል ኣተኪሩ ጠመተ። ደጋዊ ትርኢታ ከምዚ ዝበልክዮ ንኣማ ትመስል እያ። ብዝያዳ ኸኣ ኣፍንጫ ነዊሕን ስሩዕን ብምዃኑ። እንተ ጠበያ ግን ወላ ንሚያ ኣይንገራ ዝተፈላለየ ምዃኑ ዳርጋ ከም ውዱእ ወሰዶ። ሚያ ቀጸለት። ካብ ሕጂ ምስ ኣማ ከተወዳድራ ከቢድ ምዃኑ ይርዳእኒ እዩ። እንተኾነ ንእሽቶ እያ። ኣማ ግን ጓል 26 ዓመት እያ። ኣብ ናይዚኣ ዕድመ ከላ ክንደይ ዓወት ተጓናጺፋ ነይራ። ሕሰቦ እንዶ፣ ኣብዚ ዘላቶ ንኽትበጽሕ ክንደይ ጻዕዲ ኣህሊኻ? ዛጊት ናታን ምሉእ ብምሉእ ርእይቶ ሚያ ክወሓጠሉ ኣይከኣለን። ድሕረ ባይታ ከመይ ምዃኑ ኣጻሪኺ ዲኺ? ግድን እምበር ከኣ። መለሰት። ስድራኣ ሃብታማት ኣይኮኑን፣ ግን ከኣ ምሁራት እዮም። ሕማቓት ኣይኮኑን። ዘረባኣ እናቐጸለት ናይ ኣርየል ሓበሬታ ዝሓዘ ወረቐት ናብ ቅድሚኡ ኣቕረበትሉ። ርግጸኛ እየ፣ ኣብ መጻኢ ኣብቲ ዝለዓለ መድረኽ ናይ ሞዴል ከም ትረአ። ንምብህሃል እዞም ኣሕዋት ኣማ ኣብ ማዕጾ ቤት ጽሕፈቶም ደው ኢላ ትሰምዖ ነበረት። ደገፍታ ዝሰደድዎ ህያባት ንኽትወስድ እያ ናብቲ ከባቢ ኸይዳ። እንተኾነ እቲ ህያባታ ተቓዳዲዱ ብሰራሕተኛታት ተጓሒፉ እዩ ጸኒሕዋ። ድሕሪ ቁሩብ ማዕጾ ቤት ጽሕፈት ናታን ተኸፊቱ፣ ሰለስተ ጽቡቓት ንኣሽቱ መንእሰያት ኣዋልድ ካብቲ ቤት ጽሕፈት እናወጻ ንኣማ እናዓቀነኣ ሓለፋ። ብዝያዳ ኸኣ እታ ዝነውሐት። ኣብ ኢድ ዞም ክልተ እንተወዲቕካ ኣሰቃቕነቶም ደረት የብሉን ኢላ እናሓሰበት ናብቲ ቤት ጽሕፈቶም ብኽምስታ ተሰንያ ኣተወት። ኦ፣ ንስኺ ዲኺ? ናይ ትዕቢት ምልክት ኣብ ገጽ ሚያ እናተራእየ ተዛረበት። ኣማ ገለ ካብቲ ዝተቐዳደደ ባኮ ኣብ ቅድሚ ሚያ ደርበየቶ። ብሰንኪ መቕጻዕቲ ናይ ሜክሲኮ ድኽነት ስለ ዝኣተወክስ ህያባተይ ክትሰርቂ ጀሚርኪ? ሕርቃና ኣንጸባረቐት። ኣፍኪ ገደብ ግበርሉ። ሚያ ጨደረት። ምናልባት ንሕጂ ንእሽቶ ሃቢብኪ ትኾኒ ኢኺ። እንተኾነ ናይዚ ትካል ኣርቲስት ኢኺ። ኣነ ኸኣ ናይ ኣርቲስት ዳይሬክተር እየ። ብዘይ ብኡ ዕድመ ናይ ብራይት ናይት ጋላ ኣይመጸክን። እዚ ማለት ንጹር እዩ። ገና ኣብዚ ኢንዳስትሪ ኣይተፈለጥክን ኣለኺ። ስለዚ መን መሰል ምስ ሃበኪ ኢኺ ንሓለፍትኺ ከምዚ ኢልኪ ትዛረቢ? ኣብ ገጻ ላግጺ እናተራእያ ናብ ኣማ እናጠመተት ተዛረበት። ናይ ብሓቂ ድየ ዘይተዓደምኩ? ኣማ ሓተተት። ህርመት ልቢ ናታን ወሰኸ። ትፈልጥ ከይትኸውን ጥርጣሪኡ መሊሱ በረኸ። እንተኾነ ርግጸኛ ክኸውን ዘይከኣለ ኣማ ስምዒታታ ኣብ ምቁጽጻር ንፍዕቲ ብምንባራ እዩ። ዳርጋ ዝኾነ ሰብ እንታይ ትሓስብ ኣላ ንኽግምታ ኣሸጋሪት እያ። ኣይተዓደምክንዎ። ሚያ ብርእሰ ተኣማንነት መለሰት። ኢሂ፣ ንሓቂ ምቕባል ከቢዱክስ ክሳብ ሕጂ ብተስፋ ትጽበዪ ኣለኺ። እሞ ዕድል ኣይገበርክን። ናታን ነታ ኣብ ኢዱ ዝነበረት ፒሮ ኣትሪሩ እናሓዘ፣ ኣማ፣ ካልእ ገዲፍኪ ኣብ ናይ መጽሔት ስእልኺ ኣድህቢ። ኣተኩሮኺ ንኸይስረቕ ብዛዕባ ብራይት ናይት ጋላ ምሕሳብ ኣቋርጽዮ። ብርግጽ ናይ ዕድመ ወረቐት ኣይመጻክን ኣሎ። ስለዚ ብዛዕባኡ ምጭናቕ ኣቋርጽዮ። ኣማ ህድኣት ዘለዎ ዝሑል ሰሓቕ ሰሓቐት። ብቓላት ሚያ ኣይሰንበደትን። ኣክንድኡ ኣብ ብራይት ናይት ጋላ ሚያ ንኣማ ምስ ረኣየታ እንታይ ከም ትብል እዩ ዘገርማ ዘሎ። ሞዴል እየ፣ ንሞያ የኽብሮ እየ። ከም ሞዴል ግቡኣይ ከማልእ እየ። ካብ ድሕሪ ሕጂ ንህያባተይ ዝኸፈቶ ሰብ ካብ ጠበቓይ ደወል ጥራሕ ክጽበ ዘለዎ። ሚያ ክምስ በለት። እታ ነቶም ንናይ ጨና ሃጸያት ጓሎም ብቕንጣሮ ህያባት ማዕረ ክንድዚ ክትስንብድ ኣይተጸበኽዋን። እቲ ቁም ነገር እቲ ህያብ ኣይኮነን። ኣማ ብቐጥታ መለሰት። እቲ ቀንዲ ጉዳይ እቲ ኣነ ዝተዋሃብክዎ ዋላ ማናጀር ይኩኒ ክትወስድዮ ድላይ የብለይን። ድሕሪ እዞም ቃላት ገዲፋቶም ንኽትወጽእ ሕቖኣ ሃበቶም። ናታን ደው ኣበላ። ነቲ ምስ ቲቲኪው ዝነበረ ናይ ውዕል መደብኪ ኣጻፊፍክዮ ዶ? እወ፣ መለሰት። ከም ዝሰማዕክዎ ምስ ቲቲኪው ምዝርራብ ኣሸጋሪ ምዃኑ እዩ። ብኸመይ ኣተግቢርክዮ? ሕቶ ወሰኸላ። ብዛዕባ እዚ ዘሕስብ የብልካን። ሃዲኣ መለሰትሉ። ነዚ ክትምልስ ከላ ሓበን ተሰምዓ። ዘይትሕበንስ ከመይ? ኤሪክ እኮ እቲ ናታን ኣብ ሙሉእ ህይወቱ ክገብረላ ዘይከኣለ እዩ ድሮ ገይሩላ ዘሎ። ናታን ንሕጂ ሕቶኡ ወዲኡ ንኽትከይድ ብርእሱ ምልክት ገበረላ። እንተኾነ ካብ ቤት ጽሕፈቱ ወጺኣ ካብ ዓይኑ ክሳብ ትኽወል እንታይ ትሓስብ ኣላ ፈጺሙ እዩ ንምግማታ ሓርቢትዎ። ናብ ሓፍቱ ጠሚቱ፣ ሚያ፣ ኣማ ብዛዕባ ብራይት ናይት ጋላ ዝፈለጠቶ ነገር ከይህልዋ ጠርጢረ ኣለኹ። ሚያ ንቁሩብ ሓሰበት። ፈሊጣ ኣይፈለጠት ጸገም የብሉን። እቲ ኣገዳሲ ኣብቲ ጽምብል ንኽትህሉ ኣይከፍቅደላን እየ። ንመጽሔት ድያ ስእሊ ክትወስድ ወላ ካልእ ኣየገድሰኒ። ጥራሕ ቢዚ ግበራ። ብጥንቃቐ ምክትታላ ከድልየና እዩ። ዝኾነ ስሕተት ከጋጥም ከነፍቅድ የብልናን። እንተዘይኮይኑ ኣብ ልዕሌና ተሕድሮ ጸቕጢ እናሓየለ እዩ ክኸይድ። ተረዲኤኪ ኣለኹ። ብንጽህና መለሰላ። ንኻልኣይ ግዜ ተመሳሳሊ ጌጋ ኣይክደግምን እየ። ንኣማ ዳግማይ ኣንጻር ግሎባል ውዲት ንኽትኣልም ዕድል ክህብዋ ከም ዘይብሎም ተሰዊጥዎ እዩ። እታ ከዋኽብቲ እተእንግድ ብራይት ናይት ጋላ ኣብ መወዳእትኡ ሰዓት ኣኸለ። ኣብ መእተዊ እቲ ጋላ ነዊሕ ቀይሕ መንጸፍ ንመቐበሊ ኣጋይሽ ተነጺፉን መፈረሚ ዝኸውን ከብሒ ተዳልዩ ይረአ ነበረ። እዚ ቦታ ብብሩህ ገጽ ዘለዎም ጋዜጠኛታትን ደገፍትን ተኸቢቡ፣ ዝበዝሑ ብቴሌፎን፣ ገለን ብካሜራ ስእሊ ወይ ቪድዮ ይሰኣሉ ነበሩ። ገለ እውን ብዝፈትውዎም ከዋኽብቲ ንኽፍረመሎም መፈረሚ ዝኾኖም ናውቲ ሒዞም ይረኣዩ። ኣጋይሽ ኣብቲ ከብሒ እናፈረሙ ከም ኣብ ጸልማት ዘለዉ ድሙቓት ከዋኽብቲ ኣስማቶም ደሚቑ ኣብ ስክሪን ተጻሕፈ። እቶም ክልተ ተቐበልቲ ኣጋይሽ ኣገባቡ ዝሓለወ ኣልባሳት ለቢሶም ገሪሞም ኣብ ኣፌት ቅድሚ እቲ መፈረሚ ከብሒ ደው ኢሎም ይረኣዩ። ነፍሲ ወከፎም ነናቶም ማይክሮፎን ሒዞም ዝመጻሎም ሰሓቢ ዝበልዎ ዘረባታት ምስቲ ህሞታት ተኣሳሲሮም ይዛረቡ ነበሩ። ከምዚ ዓይነት ደረጃ ዘለዎ ጽምብል ኣብ ኒውዮርክ ካብ ዘይእንገድ ነዊሕ ገይሩ። እዚ ጽምብል ክእንገድ ከሎ እተን ብሉጻት 10 ሞዴላት ናይቲ ዓመት መነመን ምዃነን ንምፍላጡ ኣንፈት ዝህብ ምዃኑ እዩ ዝእመነሉ። ናይ ምሸት ሰዓት 8 ዕዱማት ኣብ ቦታ ዕድመ ክበጽሑ ጀመሩ። ኣብ መንጎ ዘሕጉስ ውዕውዕ ናታን ኢድ ኣምበር ሒዙ በቲ ቀይሕ መንጸፍ ተቐልቀለ። ሚያ ደድሕሪኦም። ብሰንኪ ናይ ሚያ ንእሽቶ ዛንታ ሜክሲኮን ናይ ናታን ፍቕራዊ ጉዳይን ናይ ኣምበር ፍጻሜታትን ግሎባል ካብቶም ኣብዚ ግዜ ብዝሒ ኣርእስቲ ሜድያታት ዝኾኑን ጠመተ ዝረኸቡን እዮም። እታ ካልእ ኣርእስቲ ናይ ግሎባል ኣማ ግን ምስኦም ክትረአ ኣይከኣለትን። ኣማ ሚለር ንናይ መጽሔት ሰክሪት ገበር ዝበሓተት ለምቅነ ናይ ISN ሓዳሽ ኣፈኛ ዝተሸየመት ኪንዮ ኣምበር ብህቡብነታ ዝማሕደገት ከም ዝተጸበይዎ ኣብ ቀይሕ መንጸፍ ክርእይዋ ኣይከኣሉን። እቶም ተቐበልቲ ኣጋይሽ ንሓድሕዶም ተጠማመቱ። ስም ኣማ ኣብ ዝርዝር ኣስማት ናይ ዕዱማት ኣጋይሽ ምንባሩ ርግጸኛታት እዮም። ሓደ ካብቶም ጋዜጠኛታት ናብቲ ቀይሕ መንጸፍ ብምኻድ ዓው ኢሉ ተዛረበ። ሕጂ ኣብ ቀይሕ መንጸፍ ዝርከቡ ኣጋይሽና ናታን ዴቪስ፣ ኣካየዲ ስራሕ ናይ ግሎባል ኢንተርቴይንመንት፣ ህብብቲ ሞዴል ኣምበር ሊ፣ ከምኡውን እታ በዓልቲ ሙሉእ ተውህቦ ዘለዋ ማናጀር ሚያ ዴቪስ እዮም። ምስ ሰናይ ይቕሬትኡ ንሓጺር ቃለ መሕተት ናብ መድረኽ ደይቡልና። ናብ መድረኽ ሒዝዎም ምስ ደየበ፣ እቲ ኣብኡ ክጽበዮ ዝጸንሐ ተቐባሊ ኣጋይሽ ኣብ ርእሱ ኩሉ ዝነበሮ ሕቶ ሓተቶም። ስለምንታይ ሚስ ኣማ ሚለር ኣብዚ ዘይረኣናያ ክንሓትት ይፍቀደና ድዩ? እቲ ሓደ ጋዜጠኛ ንብጻዩ መለኣሉ። ወይስ ሚስተር ዴቪድን ሚስ ሚለርን ነንበይኖም እዮም ንኽመጹ ወሲኖም? ሸፋሽፍቲ ዓይኒ ናታን ተገታተሩን ንኽምልስ ተዳለወን። እንተኾነ ሚያ ናብ ቅድሚኡ መጺኣ ኣክንድኡ መለሰት። ከም ዝተዓደመት መልእኽቲ ኣብጺሕናላ ኢና። እንተኾነ ኣቐዲምና ብተደጋጋሚ ፈቲናላ፣ ብቐሊሉ ክንረኽባ ኣይከኣልናን። ዘዕግብ መልሲ ኣይሃበትናን። ክትመጽእ ድላይ ከም ዘይብላ ጥራሕ ኢና ፈሊጥና ዘለና። ኣማመጽኣ ውሳኔኣ ብዘየገድስ፣ ኣቐዲማ ክትሕብረና ከም ዘለዋ ክንገብር ኢና። መልሳ ዝሰምዐ ተቐባሊ ኣጋይሽ፣ ኩነታት ኣማን ግሎባልን ናብ ዝኸፍአ የምርሕ ከም ዘሎ ተረድኦ። ኣወጻጽኣ ቃላት ሚያ፣ ኣማ ሓንቲ ትዕቢተኛን ዓሻን ብምዃና ጥራሕ እያ ናብዚ ጋላ ክትመጽእ ዘይደለየት እዩ ዘምስል። ሓደ ካብ ተቐበልቲ ኣጋይሽ ነገራት ከህድኦም ወሰነ። እንተዘይኮይኑ፣ ኣባላት ግሎባል ንኣማ ክኹንንዋ ከም ዝደለዩ ንኣጋይሽ ይኹን ኣሰናዳእቲ ርዱእ እዩ ነይሩ። ጸገም ኣይኮነን። ምናልባት ሎሚ ኩነታት ኣይጠዓማን እዩ ዝኸውን። ኣብ መጻኢ ንክትሳተፍ ተስፋ ንገብር። ምናልባት ነዞም ኣሰናዳእቲ ንመን ኢኹም ትኣምኑ እንተዝበሃሉ፣ በቲ ኣቐዲሙ ክፍጠር ዝጸንሐ ዜናታት ኣባላት ግሎባል ዓይኖም ከይሓሰዩ ንኣማ ምኣመኑ። ክሕደት ናታን ሽጣራታት ኣምበርን ከምኡውን ብተደጋጋሚ ናይ ግሎባል ድምጻን ብቕዓታን ከዕፍኑሉ ኣብ ዝፈተኑሉ ብቐሊሉ ኣይወደቐትሎምን። እኮ ደኣ ኣፍሺላቶም እያ። ወላ እኮ ንኣማ ቀሊል ኣይምበር፣ ሳላ ጸቕጦም ተጻዊራ ዝሓየለት እያ። ኣብዚ ኢንዳስትሪ ሰሪራ ኣብዚ ዘላቶ ደረጃ በጺሓ። ልዕሊ ኩሉ ተምሳጥ ዝፈጥረልካ ብዘየገድስ ዝናኣ እቲ ምቕሉል ሰብኣውነታን ትሕትናኣን እዩ። ስም ኣማ ኣብ ኣጋይሽ ኮነ ደገፍታ ክድመጽ ጀሚሩ ብምንባሩ፣ ዘይህላውነት ኣማ ካብ መግለጺ ሚያ ምስ ሰምዑ፣ ናብ መድረኽ ደይቦም ንመልሓሳ ቁረጽዎ ቁረጽዎ መጾም። ትሕሱ ከም ዘላ ኣይሰሓትዎን። እታ ዝፈልጥዎ ኣማ ነዚ ከም ዘይትውዕሎ ይፈልጡ እዮም። ወላ እኮ በቲ ወኪላ ዝኾነ ትካል ብተደጋጋሚ ጸቕጥታት ይውረዳ፣ ንደገፍታ ትዕግስቲ ገይሮም ንኽጽበይዋ ወትሩ ምስ ሓበረቶም እያ። ኩሉ ግዜ ብዘለዋ ምስ ዓገበት እያ። ስለዚ ንዕድመ ብራይት ናይት ጋላ ትነጽገሉ ምኽንያት ኣይተራእዮምን። ግሎባል ንስም ኣማ የጸልምዎ እዮም ዘለዉ። ንሚያ ክንቀትላ ኣለና። ኣብ ብዙሓት ደገፍቲ ኣማ ዝተመላለሰ ሓሳብ እዩ። ሓደ ስምዒቱ ክገትእ ዘይከኣለ ደጋፊ ዓው ኢሉ ጨደረ። ትሕስው ኣለኺ! ግሎባል ሓሰውቲ እዮም! እንተኾነ በቲ ዝነበረ ዋዕዋዕ ድምፁ ተዋሕጠ። ሚያ እቲ ተቐባሊ ኣጋይሽ ነዚ ኩነታት ከህድኦ ይፍትን ከም ዘሎ ወላ እኮ እንተተረድኣ፣ መምጽኢኣ ንኣማ ምህራም ብምንባሩ ንፈተንኡ ኣዋደቐቶ። ዘረባኣ ቀጸለት። እቲ ክብሎ ዝኽእል ኣብዛ ግዜ ብዛዕባኣ ክንገብሮ ንኽእል ነገር ከም ዘየለ እዩ። እቲ ተቐባሊ ኣጋይሽ ብናይ ሓሶት ክምስታ ናብቲ ናይ መፈረሚ መንደቕ ንኽመርሑ ምልክት ገበረሎም። ኣጋጣሚ ምልክት ምስ ገበረሎም፣ ንኣቓልብኡ ዝሰረቐት ሊሞሲን ዝዓይነታ መኪና ኣብ ቅድሚ እቲ ቀይሕ መንጸፍ ደው በለት። ካብታ መኪና ኣቐዲሙ ዝወጸ ሰብ ኣሰናዳኢ ናይ መጽሔት ቲቲኪው ጆርጅ በነዲክት እዩ። ኢዱ ሰዲዱ ንሓንቲ ጽብቕቲ ሰበይቲ ካብታ መኪና ከውጽኣ ምስ ረኣይዎ፣ ከም ወትሩ በይኑ ከም ዘይመጸ ተረድኡ። ናብ ጽምብላት ሰብ ተማሊኡ ኣይፈልጥን እዩ። እቶም ነዚ ዝዕዘቡ ዝነበሩ፣ እታ ጽብቕቲ ሰበይቲ ኣማ ሚለር ምዃና ምስ ፈለጡ ኣተንፈሱ። እታ ኣይክትመጽእን እያ ዝተባህለት ኣማ ኢዳ ብትሕቲ ቅልጽም ጆርጅ ኣሕሊፋ ኣብቲ ቀይሕ መንጸፍ ክትስጉም ጀመረት። ነዚ ዝረኣዩ ደገፍታ ደገፍ በዘስምዕ ድምጺ ዓው እናበሉ ጨደሩ። ኦው፣ መጽያ ኣላ! ኣማ መጽያ! ነዚ ዋዕዋዕ ዝሰምዐ ናታን መንቀሊኡ እንታይ ምዃኑ ንኽፈልጥ ናብ ድሕሪት ጠመተ። ኣማ በቲ ቀይሕ መንጸፍ ናብኦም ገጽ ክትመጽእ ምስ ረኣያ፣ ብቐጥታ ናብታ ሕብሪ ካብ ገጻ ንቁልቁል ክሃምም ጀሚሩ ዝነበረ ሚያ ጠመተ። ዋእ! ብጥብቂ ክንከታተላ ኣይተረዳዳእናን ዲና? ብኸመይ መጽያ? ብሓሳብ ተዋጠረ። ንኣማ ዝረኣዩ ተቐበልቲ ኣጋይሽ መደብ ሚያ ብዘይምዕዋቱ ነቲ ብሩህ ገጾም ብፍሽኽታ ኣድመቕዎን ግንባሮም ብተምሳጥ ከበስዎን። ብቐጥታ ናብ ኣማን ጆርጅን ከይዶም ናብቲ ናይ መፈረሚ መንደቕ ጸዊዖም ኣብ ጎኒ እቶም ሰለስተ ሰብ ግሎባል ደው ኣበልዎም። ሚስ ሚለር፣ ሎማዓንቲ ከምቲ ዘየለ ኢኺ ጸቢቕኪ ዘለኺ። ሓደ ካብ ተቐበልቲ ኣጋይሽ ዘረባ ጀመረ። የቐንየለይ። ኣማ ከብዲ ኢዳን ኣጻብዕታን ብሓደ ኣላጊባ ብሕጉስ መንፈስ ኣመስገነቶ። ንኹሉ ባህ ከብል ብዝኽእል ክምስታ ናብቶም ተኣኪቦም ዝጸንሑ ደገፍታ ይኹኑ ኣይኹኑ ቁሊሕ ድሕሪ ምባል ክምስታ መጠወትሎም። ኣጋጣሚ ኮይኑ ብዛዕባኺ ኢና ምስ ሚስተር ደቪስ ክንዘራረብ ጸኒሕና። ተቐባሊ ኣጋይሽ ዘረብኡ ቀጸለ። ስለምንታይ ናብዚ ጽምብል ክትሕወሲ ዘይመረጽኪ ክንሓቶ ጸኒሕና። እንተኾነ ኣብ መወዳእትኡ ምስ ሚስተር በንደኪት መጺኺ። ብዘይ ብኣኺ ብራይት ናይት ጋላ እንታይ ከም ትኾን ከተሓሳስበኒ እዩ ጸኒሑ። ጆርጅ ቅድሚ ኣማ ተዛረበ። ኣማ ኣብዚ ዘላ ከም ናተይ ጋሻ እያ። ካብ ዝኾነ ኣካል ናይ ዕድመ ወረቐት ኣይተቐበለትን። እዞም ቃላት ካብ ኣማ እንተዝወፁ ምሉእ ብምሉእ ተኣማንነት ኣይምረኸቡን። እንተኾነ ባህርያት ጆርጅ ኩሎም እዮም ዝፈልጥዎ። ንሓቂ ቀኒዑ ናይ ምዝራብ ኣመል እዩ ዘለዎ። ቃላቱ ዝሰምዑ ተቐበልቲ ኣጋይሽ ድንግርግር ዝበለ ገጸ ባህሪ ተነባቦም። ሓደ ካብኦም ተዛረበ። ሚስተር በንደኪት፣ ገለ ናይ ዘይምርዳእ ስሕተት ተፈጢሩ ክኸውን ኣለዎ። እንተዘይኮይኑ ሚስ ሚለር ኣብ ናይ ኣጋይሽ ዝርዝር ኣስማት ተጻሒፋ ኣላ። እቲ ናይ ዕድመ ደብዳቤ ናብ ዝውክላ ትካል ሰዲድናዮ ኢና። ተቐባሊ ኣጋይሽ ናብ ዝውክላ ትካል ዝብላ ቃላት ካብ ኣፉ ምስ ወፃ እቲ ስሕተት ኣበይ ከም ዝተፈጸመ ተረድኦን ምስ ነብሱ ተዛረበን። ግሎባል? ግድን ግሎባል። እቲ ዝሰደድናዮ ናይ ዕድመ ሓቢኦምላ ኣለዉ ማለት እዩ። ከም ወኪል ከመይ ገይሮም እዮም ንሓደ ኣርቲስቶም ብኽፉእ ዝሕዝዎ? ናይ ኩሎም ኣዒንቲ ደገፍቲ ኣማ ናብ ሚያን ናታንን ኣምበርን ዓለባ። ንስኹም መሕፈሪ ዝበሃል እዩ ዘይብልኩም። ሓደ ካብ ደገፍታ ጨደረ። ቅድሚ ገለ ደቃይቕ ኩሉ እቲ ጉድለታት ናይ ኣማ ምዃኑ እያ ሚያ ተዛሪባ ነይራ። እንተኾነ ኣይጸንሐን፣ እቲ ሓቂ ሕጂ ተቓሊዑ። ጆርጅ ቀጸለ። ኣብ ልዕሊ ኣማ ዓቢ ተስፋን ትጽቢትን እዩ ዘለኒ። ግሎባል ኣብ ልዕሊኣ ዝገብርዎ ኣተሓሕዛ ምስ ረኣኹ ንዕብየታ ኩሉ ጸጋታተይ ከወፍረላ ምዃነይ ኣብ ቅድሚ ኩልኹም ብወግዒ ክዛረብ ፍታወ እዩ። ምናልባት እውን ክሳብ ስቱድዮ ክኸፍተላ ይኽእል እየ። ነዞም ቃላት ዝሰምዐት ሚያ ኣብ ገጻ መሪር ጽፍዒት ዝተጸፍዐት ኮይኑ ተሰምዓ። እንተ ኣማ ግን ካብ ፋልማይ ዝጀመረ ክምስተኣ ኣየቋረጸቶን። እንተ ብውሽጣ በቲ ንስሙ ብናህሪ ዘባላሹ ዝነበረ ናታን ተገረመት። እቲ ልዕሊ ኩሉ ዘገድሳ መደባት ግሎባል ኣብ ቃልዕ ንኹሉ ሰብ ግልጺ ምዃኑ እዩ። እንተዘይኮይኑ ንኽቆጻጸርዎ ዓቕሚ ካብ ሰኣኑ ዝተረፈ ኣማራጺኦም ዘለዎም ጸዓት ኣኻኺቦም ንኸጸልምዎ ወፍሪ ምግባር እዩ። እዚ ናይ ሕጂ ዝኣጉድዎ ጸለመ ተመሊሱ ኣቃጺልዎም እምበር ወሲኢሎም ጸኒሖም እዮም። ኣይጸንሐን እቲ ተቐባሊ ኣጋይሽ ቅድሚ ንሓሙሽቲኦም መሪሕዎም ናብ ውሽጢ ምእታዉ። ክቡራት ኣጋይሽና ንውሽጢ እተዉ። ተቐባሊ ኣጋይሽ ቀጸለ። ከምዚ ዝረኣኹሞ ሃዋሁ ጽምብልና ህይወት ለቢሱ እዩ ጸኒሑ። ምስ ኣተና ካልእ ዓብይን ፍሉይን ጋሻ ብሕጂ ኣብ መድረክ ክመጸና እዩ። መጠኑ ዝሓለወ ክምስታ ናብቶም ተኣኪቦም ዝነበሩ መጠወሎም። ወላ እኮ ተግባር ግሎባል እንተረኣይዎ ብላዕለዎት ኣካል ብወግዒ ዝተዓደሙ ኣጋይሽ ብምዃኖም ካብ ንኽኣትዉ ምምራሕ ሓሊፉ ክገብርዎ ዝኽእሉ ኣይነበሮምን። ማዕረ ክንድዚ ብኸመይ ሸኺዕኻ? ናብ ውሽጢ እናኣተዉ ንናታን ሓውሱ ብሕሹኽታ ወጨጨቶ። ክትጻወሮ ዝኸበዳ ጽፍዒታ ተጸፊዓ። እንተኾነ ዝነበረ ኣማራጺ ጭሩኣ ደጒላ ንውሽጢ ምእታው እዩ። ኣብ ውሽጢ መሕብኢ ዝኾነ ጉድጓድ እንተትረክብ እውን ኣይክትጸልኦን እያ። ናታን ነታ ናብኦም ገጽ ትመጽእ ዝነበረት ኣማ ጠመታ። እቲ ናይ ዕድመ ደብዳቤኣ ከም ዝቐደድናዮ ግድን እያ ትፈልጥ ነይራ። ዘረብኡ ቀጸለ። ክንዛረብ ከለና ከም ዘይትፈልጥ ኮይና ትዋሳእ ዝነበረት፣ ኣብ ነፍሲ ወከፍ ምንቅስቓስና ሓደ ስጉምቲ ንቕድሚት እናሰጎመት ክትጸንሕ ስለ ዝደለየት እያ። ማዕረ ክንድኡ በላሕ እንተኾይና፣ ሚያ ንናታን ብሕማቕ ምሕደርኡ ክትወቕሶ ጀመረት። ቁሩብ ጥራሕ ተጸበ። ሎሚ ደው ካብ ዘየበልናያ ኣብ መጻኢ ከይትሓስቦ። ኣምበር ነቶም ኣብ ጎና ዝካትዑ ዝነበሩ ብንዕቀት ብጎቦ ዓይና ጠመተቶም። ሚያ ከም ሓያል ማናጀር ኣይኮነትን ድያ ትሕሰብ? ዕላል ምስ ውሽጣ ቀጸለት። ኣማ ማዕረ ክንድኡ በላሕ ኣይኮነትን፣ ግን ኩሉ ሰብ ዋላ ኣነ ልዕሊ ዓቐን ስለ ዘነኣኣስናያን ስለ ዘይተጠንቀቕናን እዩ። ብዘይ ብኡ ኣምበር ክሳብ ምስ ብሉጻት 10 ቦታኣ ዘውሓሰት ኣማ ንኽትዕወት ክንዲ ዝጸዓረት እንተጸዓረት ትርጉም የብሉን። ርግጸኛ እያ ንኣማ ከም ትስዕራ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።